بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ውዒልኩም? ከመይ ሓዲርኩም? ከመይ ቀኒኹም? ነዊሕ እዋን ዝተፈለ ኮይኑ ተሰሚዑኒ። ክልተ መዓልቲ ደገለ እየ ዚኣተኹ። ሕጂ እውን ንዋሕ ግዜ የብለይን፣ ሕፅር ዝበለት 10 ደቂቃ ዘላትኒ። ብስራሕ ጉዳይ ጠፍኣኩም ኣለኹ። ኣለኹ እየ ግና፣ ኣለኹም ዶ ኣለና ዶ ክብለኩም ደልየ፣ ሰላም ክብለኩም ጥራይ። ከም ዝናፈቕኩኹም፣ ይከታተለኩም ከም ዘለኹ፣ ብዙሕ ዋጭዋጭ ከም ዘሎ፣ ብዙሕ ዓወታት ከም ዘሎ፣ ብዙሕ ደስ ዝብል ከም ዘሎ፣ ብዙሕ ዝሕዝን ከዓ ከም ዘሎ፣ ኩሉ ብሓደ ስለ ዝኸይድ ትፈልጡ ኢኹም። እና ኣጆና፣ ኣጆኹም ክብል ኢለ እየ ኣትየ። ጥራይ ስራሓውትና ናይ ዝተፈላለዩ ንገብሮ ዘለና ክካየድ ከም ዘለዎ፣ ክቕፅል ከም ዘለዎ፣ ብዓብዩ ዓወትና ከዓ ኣብ ቀረባ ግዜ ክኸውን ንረቢ እንዳለመና፣ ኩሉ ግዜ ጸሎትን ዱዓን ክንርስዖ የብልናን። እንኳዕ ደሓን መጻኹም፣ መጺኹም ዘለኹም ክብለኩም ይደሊ። ንእሽተይ ናይ እዚኣ ምግበይ ተዛረባ፣ ጀነራል ምግበይ ተዛረባ፣ መዘራረቢት እንድያ ኮይና ቀንያ። እስከ ብሓደ ንስማዓያ። ብዝህበና ዳይሬክሽን ንኸይድ። ብሰላም ዝፍታሕ ብሰላም ይፍታሕ፣ ብሕጊ ዝፍታሕ ብሕጊ ይፍታሕ፣ ብሓይሊ ዝፍታሕ ከዓ ብሓይሊ ይፍታሕ። ኩሉ መማረፂ ተጠቂምና ግን ካብ ሕጂ ንደሓር ኣብ ኤርትራ ዘለዎ ምስ ኣምሓሩ ሰበ ስልጣንን ምስ ኦሮሞ ሰበ ስልጣንን ሸጢሮም ዝኸድዎ ርሕቀት ዘለኣለም ኣብ ታሪኾም ዋጋ እንዳኸፈሉ ክነብሩ እዮም። ዋጋ እንዳኸፈሉ ክነብሩ እዮም። ካብ ሕጂ ንደሓር ኣነ ንህዝቢ ኤርትራ ማለት እዩ ደናቑር ኣይኮና። ንካብኦም ንላዕሊ ፖለቲካ ዝርደአና፣ ታሪክ ዝርደአና፣ ሕውነት ዝርደአና ሰባት እዩ። ነቲ ህዝቢ ኣይኮነን። ነቶም መራሕትን ናቶም መንገዲ ተኸቲሎም ዝኸዱ ኤርትራውያን ግን ንዘለኣለም ፖለቲካሊ፣ ሌጋሊ ኤንድ ብሓይሊ ኣብ ዘድልየሉ እውን ብሓይሊ ደረጃ ብደረጃ ዋጋ ከፍሉ እዮም። እዚኣ እንተዘይጌርና ተጋሩ ከዓ ተጋሩ ኣይኮነን። እዚኣ ክፍለጥ ኣሎ። ያ፣ ሰሚዕኩሞ፣ ኩልኩም ሰሚዕኩሞ ክዛረብሉ ቀንዮም፣ ዋዕ፣ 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 ዋዕ ኢሎም ቀንዮም። ሓደ ከብሎ ዝደሊ እንታይ እዩ እሱ? ብዛዕባ እንኳዕ ህዝቢ ይበለ፣ እንኳዕ ሰብ ኣይበለ፣ እንኳዕ ገለ ይበለ ኢሎም ቶፒክ ገይሮም ክዛረብሉ ዝቐንዩ ዘይሓፍሩ፣ ዘይሓንኩ ህዝቢ። እሱ ደኣ መራሒ ጀነራል ደኣ እንታይ ደኣ ክብል ደኣ ንህዝቢ ደኣ ክብል ኮይኑ ኣይብልን እዩ። ህዝቢ ከዓ ናይ ህዝቢ ይዛረብ። ንሕና እንደለና፣ ንሕና ህዝቢ፣ እቲ ህዝብና ተወፅዐ ድማ፣ እቲ ህዝብና ክፉእ ዝወረዶ ድማ፣ እቲ ህዝቢ ካብ ህዝቢ ሕማቕ ዝሰምዕ ዘሎ ከዓ ንሱ ከዓ የንፀባርቆ። ምክንያቱ እቲ ተቐተለ ህዝቢ፣ እቲ ዝወደመ ንብረቱ፣ እዚ በዓል ክንደያ ዝገልፅዎ ዘለዉ ሪኢኹሞ ዶ? ኣብ ናቱ ላይፍ ኣቲኹም፣ ኣውሪደዮ እውን ኣለኹ። እዚ ምሁራት፣ ኩሉ ተርከም ዓተር ዝገለፅዎ፣ እዚ ኩሉ ትግራዋይ ክሰምዖ ዝግባእ ማለት እዩ። በዚ ናይ ቲቪ ትግራይ ዝመፀ ማለት እዩ። እዚ ሰብ እዩ ሓትት ነይሩ። እዎ ማለት፣ ተጋዳላይ ኣባይ ሓደ ሻዕ ኣባይ ፀሃየ ዝበሎ ነይሩ። ናብ ትግራይ ከይዶም ገለ ገለ ይበሃል፣ መቐለ ከይዶም ገለ፣ ናበይ ደኣ ኢና እሞ ክንኸድ? ያ። እዚ ዝመፀ ዘርኢ ምፅናት ንምሁረ ይብል፣ ንሓረስታይ ይብል፣ ንቀሸ ይብል፣ ንሓጀ ይብል፣ ንኩሉ እዩ። ስለዚ ኩሉ ሰብ በቃ ማለት ካሊእ መማረፂ እውን ስለ ዘይነበሮ እዩ። ኣነ ናቲ ቃልሲ ማለት ዋላ እናመረረ ዝጥዕመካ እውን ንዕኡ እዩ። ማለት ኦልሬዲ ኮርነር ድኮና እንዳ ናብ ኩሉ ኮርነራት ፀርዩ ትፀበካ ተሎ እዩ። ገደደ ሕራነ እውን ሒዝካ ብዙሕ እንትን ትገብር። ኣጋጣሚ ሓንቲ ቆልዓ ኣብ ዛና እዩ፣ ፀላኢ እቲ መጨረሻ ታሕሳስ ከባቢ በቃ ብሙሉ ጠቕላላ ብመዳፍዕ ዝድብደብ ብሙሉ። ንእሽቶ ቆልዓ እያ ዝበለትኒ። ድሓር ተመሊስናስ እቶም ቆልዑ ይጥይቖም ነይረ። ሕፃፅ፣ ኣብቲ ናይ ኤርትራውያን ስደተኛታት ዝነብሩሉ ከባቢ ጠቕላላ እቲ ጎቦ ብሙሉ እዮም ኣቃፂሎም። ሓጉ እታ ቆልዓ እንታይ ኢላትኒ፣ "ስለምንታይ እዮም ከምዚ ዝገብሩ? ሰብ ዘይብሉ?" ምናምን ኢለ፣ "ዋ፣ እዚኦም እኮ ፀላኢኦም እኮ ትግራይ እዩ፣ ሙሉእ ትግራይ እዩ ፀላኢኦም። ማዩ፣ መሬቱ፣ ኩሉ ጎቦኡ፣ ህዝቡ እዩ ፀላኢኦም።" ስለዚ እቲ ናይ ማለት ሓደ ሓደ ሻዕ በቃ ብውነ እቶም ዝተሰርሑ ሓቂና ሓመድን ማይ ዕቀባ ስራሕቲ ነይሮም፣ ንዕኦም ክፍልዎም ነይሮም ብስነ ስርዓት። እቲ ዋና ትግራይ ሙሉእ ብሙሉእ ጥፋእ ክጠፍእ ተኮይኑ ግን እቲ ህዝቢ ጥራሕ ምጥፋእ ኣይኮነን፣ እቲ ዓዲ እውን ምጥፋእ ማለት እዩ። በቃ ኣባዲምካ ካልኣይ መዓልቲ ቅንዕ ክትብል ትግራይስ ክትህሊ የብላ። እዚኣ ተፈጥሮ ሃብታም እውን ኣብ ብዙሕ ቦታ ከዚ ዝኩሉ ግዜ ተመንን ኣሎ። ድሓር ትግራይስ ኣብ ቻይና እውን ዓለም ለኸ ሽልማት ዝረኸበትሉ ብዙሕ ብዓለም ደረጃ ናይ ሃፍቲ ተፈጥሮ ስራሕቲ የቕንኦም ነይሩ ማለት። እዚ ብፍላይ ናይ ኤርትራ ሰራዊት እዚ ገዲፍና ዲና ንኸድ ዓይነት ነገር ማለት ሓደ ሓደ ሻዕ እቲ ጠባንነት እቲ ምቀኝነት ትሪኦ ኢኻ። በቃ መዓት ናይ ኣናህብ ቆፎታት ምስባር ማለት ተዝጥቀምሉ እኮ ይሕሽ፣ ክጥቀምሉ ተንኽእሉስ መቸስ ተጠቂሞምሉ ትብል። ስብርብር ኣቢልካ ካልኣይ መዓልቲ ንህቢ ናብቲ ከባቢ ብዙሕ ዝተከዘ ከባቢ ንርኢ ነርና። በቃ ናህብ በቃ ስደት ምሳና ይስደዱ ነይሮም። ጠለ በጊዕ ከፍቲ ብምሉእ ናብ በዓቲ ዝኣትየሉ ኣብ በዓቲ ኮይኖም ኣውዕር ይዋግኡ ነይሮም። ሰብ እውን ኣለዉ፣ ኣውዕር እውን ኣለዉ፣ ብሓደ ይዋጋእ ማለት እዩ። እና በቃ እቲ ዝሓስብዎ ነበሩ ግስት ሰብ ትግራይ ከም ትግራይ ምጥፋእ እዩ። እዚ ማለት እቲ ህዝቢ ምፅናት ዝተፈጥሮ ሃብቲ ብምሉእ ምጥፋእ እዩ ነይሩና። እቲ ብጭቡጥ እውን ዝረኣናዮ እዚ እዩ። ንልዕሊ 100 ዓመት ንድሕሪት ክንመልሳ ኣለና ዝብል እውን ብኣንደበቶም ኣረጋጊፆም እዮም። ናይዚ መግለፂ እውን እዩ ኩሉ እቲ ህዝቢ፣ መሬት፣ ሃብቲ እንስሳት፣ ሃብቲ ተፈጥሮ ኩሉ፣ ሓደ ሓዲኡስ ጉልበት ወዲኦም እዮም ዓበይቲ ኣእዋማት ዝቆርፁ። እንታይ ኣዘኪርካንስ ኣብ ቀረባ ግዜ እቲ ኣቲኹም ስምዕዋ ብምልእ እዛ ቪድዮ እዚኣ ጽን ኢልኩም ስምዕዋ ብምልእታ። ናብ በሻሻ ኣውሪድና እያ እኮ እዩ ማለት። በሻሻ ማለት ጅማ ጥቓ ትርከብ ብጣዕሚ ንእሽተይ ገጠር እያ። ኣብኡ ዝተወለደሉ እዩ። ናተይ ከባቢ ይብልዎ። ናብኡ ኢና ኣውሪድናያ እዩ። ስለዚ እቲ ናይ ትግራይ ምጥፋእስ ባይ ዲዛይን ብደንቢ ተዋዲዱ ሻዕብያ እንታይ ይሰርሕ፣ ኣምሓራ ፋኖ እንታይ ይሰርሕ፣ ምልሻ እንታይ ይሰርሕ፣ እቲ ናይ ሃገር ምክልኻል ሰራዊት እውን እንታይ ይሰርሕ ብደንቢ ኣቂዶም እዮም ዝሰርሕዎ ነይሩና። እቲ ጥፍኣት ክንዱ ዝኣክል ባዕሉ መስከርዎ ማለት እዩ። ዝተፈላለዩ ወገናት እውን ዝብልዎ ኣብ ርእሲ ትግራይ፣ ኣብ ርእሲ ተጋሩ እያ ዘላ ትግራይ እምበር እቲ ደጋዊ ነገር ኣይኮነን፣ ዳግም ዝህነፅ ክኸውን እዩ። ኤግዛክት። ሕጂ ንሱ እንታይ እዩ? እዚ ከም ዝተኸታተልኩሞ ብምሉኡ 9 ወርሒ ጦርነት ክኸውን ከሎ፣ ህዝቢ ክመውት ክፀንት እንከሎ፣ ናይ ህዝቢ ሪኣክሽን ከዓኒ ኣብ ዲያስፖራ ዘሎ፣ ኣብ ውሽጢ ከይተረፈ እተን ናይ ኣዴታት ተሰረቐ ክዳን ዝኽደና ዝነበራ፣ ኩትሻ ዝቕበላ ዝነበራ፣ እኽሊ ዝበልዓ ዝነበራ፣ መሸጣ ስጋ መሸጣ ዝበፅሐ ህዝቢ እውን ይጋገ ስለ ዝኾነ ኣብ ህዝቢ ተገበረ እውን ዝርሳዕ ኣይኮነን እዩ። ዝርሳዕ ኣይኮነን። ግን ኣብ ባህሎም ንሳቶም ሕጂ ንሳቶም ከይዶም ንኣብነት ኣብ ዝኾነ ቦታ ከምቲ ንዓና ዝበፅሐና ከም ዘይገብሩ ግን ንሕና እውን ነረጋግፅ ኢና፣ ንሳቶም እውን የረጋግፁ እዮም። ክገብሩ እውን ከምኡ ኣይንደልን ኢና። ግን እቲ ናህና ዝወረደ ኣብ ህዝብና ዝተገበረ ግን ንዕኡ ንምንኣኣስ ኢልካ ዝግበር ብዙሕ ስራሓውቲ ዘሎ፣ እንደገና ከዓ ስምዒትኩም ተኣሽሙ ስምዒታውያን ኣይትኹኑ፣ ኣሕዋት እንዲና ፈጠረ እንዲና ትብልዎ ንባዕልኹም ጠቕሚ፣ ንህዝብኹም ጠቕሚ፣ ንመጻኢ ናትኩም ጠቕሚ እምበር ንህዝቢ ትግራይ ሓሊኹምሉ ኣይኮንኩምን። ስለዚ ህዝቢ ትግራይ ኩሉ ክነቅሕ ኣለዎ፣ ኩሉ ክትስእ ኣለዎ። ልክዕ ከምቲ ኣቂዶም ብምሉኦም ተሰባሲቦም ህዝቢ ትግራይን ከጥፍእዎን ትግራይን ከብርስዋ ዝፀዓሩ፣ እዚ ናይ ብጣዕሚ ፅልኢ ዘለዎ ዘርኢ ኩሉ ከም ዝገለፆ እታ ቪድዮ ተመሊስኩም ረኣይዋ። ሓንቲ ብሓንቲ ፅሑፍ ዝገድፍዎ ዝነበሩ ትግራዋይ ክመሃር የብሉን፣ ትግራዋይ ደንቆሮ ክኸውን ኣለዎ፣ ዜሮ ክኸውን ኣለዎ፣ በምሓራ ይኹን ብኤርትራ ይኹን ኣሊሞ ሓደ እዮም፣ ክልቲኦም ሓደ እዮም። ኣስማቶም እዮም ተቐይሮም እምበር ኣምሓራ ኤርትራ ተባሂሉ እምበር ሓደ ዓይነት ፀላኢ እዩ ክነግረኩም። ሓንቲ ፍልልይ የብሎምን። ቋንቋኦም ጥራይ እዩ ዝፈላለ። እንተ ትሕዝቶኦም ግን ድልየቶም ግን ዓላማኦም ግን ሓደ እዩ። ሓደ ስለ ዝኾነ እዮም ድማ ሓቢሮም ተዋጊኦምና። ሓደ ስለ ዝኾነ እዮም ብሓደ ከዓ ተደሚርና ኢሎም ተኣሽሙ ኮይኖም ዘለዉ። ስለዚ እዚ ኣብ ግምት እቲና ንሕና፣ ቆልዑቶም ፅልኢ የምህሩ ኣለዉ ዶ ፈጠሮ ዶ ፈጠሮ? ንሕና ከምኡ ኣይነምህርን ኢና። ደቅና ቆልዑትና ህዝቢ ትግራይ ብምሉእስ ብዓይኑ ርእይዎ እዩ። ወላዱ እንዳተሓረደ ከም በጊዕ፣ ኣዲኡ እንዳተደፈረት ርእዩ እዩ። ቦምብ እንዳተተኮሰሉ ብድሮን ኣብ ዓይኑ ርእዩ እዩ። ነዚ እንታይ ኢኻ ክተምህረሉ ፅልኢ እሞኒ? ገዝኡ ዝፈረሰ ዝረኣየ ቆልዓ ዝዓቢ እዩ ዘሎ። እንታይ ኢልና ፅልኢ ክነምህሮ እሞኒ? ከመይ ጌርካ ኢኻ፣ እንታይ ዓይነት ፅልኢ ኢኻ ኣስለን ክተምህሮ? ወላ ፅልኢ ክተምህሮ ተደሊኻሲ ምስቲ ዘሎ ኩነታት ከማናይ ኣይመጣጠንን እዩ። እዚኣቶም ኢልካ ክትገልፀሉስ ኣይትኽእልን ኢኻ። ምክንያቱ እቲ ኩነታት ዝገልፅ እዩ። ካብኡ ዝኸፍእ የለን። ካብ ኣዲኡ ንላዕሊ ምድፋር ዝኸፍእ የለን። ካብ ኣባሓጎ ንጓል ጓልካ ወላ ንጓል ወድኻ ድፈር ንላዕሊ ዝዓቢ የለን ፅልኢ። ስለዚ ብዙሕ ተሰሪሕሉ እዩ። ስለዚ ኣንቱም፣ ሰሚዕኹም፣ ደለይቲ ፍትሒ ዶ ደለይቲ ፈጠረ ዶ ገለ ትብሉ ሓሰውቲ፣ ብዙሕ ተዕገርግሩ ዝቐነኹም፣ እንኳዕ ህዝቢ ይበለ እምበር፣ እንኳዕ ገለ ይበለ እምበር። ህዝቢ ተዝብል ሳዶ ክትገብሩ ነርኩም ኢኹም? ኣበይ ዶ ክትበፅሑ ኢኹም? እንታይ ዶ ክትገብሩ ኢኹም? ወላ ሓንቲ ክትገብሩ እኮ ኣይትኽእሉ። ምክንያቱ እቲ ህዝቢ እውን ግደ ስለ ዘለዎ ስለ ንፈልጥ። ናይ ሻዕብያ ደጋፊ ቀሊል ህዝቢ ድዩ? ቀሊል ህዝቢ ናይ ሻዕብያ ደጋፊ 50% እኳ ተኮይኑ እኳ እኹል ደይኮነን እዩ፣ ህዝቢ ደይኮነን እዩ። ክጠፍእ ኣለዎ ህዝቢ ትግራይ ኢሉ ዝተዓጠቐ ህዝቢ ደይኮነን እዩ። ክፀንቱ ኣለዎም ህዝቢ ትግራይ ኢሉ ዝተዓጠቐ ደይኮነን። ትግራይ ክትጠፍእ ኣለዋ፣ ክትበርስ ኣለዋ ዝበለ ህዝቢ ደይኮነን እዩ። ህዝቢ እዩ። ተኾነ ግን ንሕና እቶም ፈደይቲ ሕነ ኣብቲ ቦትኡ እዮም ዝፈድዩ ሕኒኦም እምበር ኣብ ዘይቦትኡ ኣይፈድዩን እዮም። ምክንያቱ ንሕና ብኣውርኡ ፈጣሪ ምሳና ስለ ዝኾነ፣ ውፅዓት ህዝቢ ስለ ዝኾንና፣ ተበደለ ህዝቢ ስለ ዝኾነ፣ ባዕሉ እንደሎም ብኣውርኡ ፈጣሪ ዝፈዲ ሕነ ከዓኒ ብዝበለፀ መንገዲ ገይሩ ከማነይ ካብቲ ንሕና ዝሓሰብናዮ ንላዕሊ ክፈድየልና እዩ። ጋና ናይ ህዝቢ ትግራይ ማስጣ ኣይበፅሐኩምን። ጋና ክትርእዩ ኢኹም። ጋና ክመፅእ እዩ። ምክንያቱ ቀሊል ጨፍጨፋን ቀሊል ግፍዒ ይኮነን ህዝቢ ትግራይ ወሪድዎ። ሕጂ ጥራይ ዘይኮነ ካብ ጥንቲ ጀሚሩ። ናይ ሕጂ ግን ብጣዕሚ በቃ ዝተጋነነ፣ ኣብ ታሪክ ዝተጋነነ ተራእዩ ዘይፈልጥ እዩ ግፍዒ ወሪድዎ ዘሎ። ህዝቢ ትግራይ ግን ሪኢኹሞ ከምዚ ሓደ ሰብ ኮይና፣ ሓደ ሰብ ኮይኑ ክቃለስ ኣለዎ ትግራዋይ ዝበልዎ ሪኢኹሞ። ትግራዋይ ማንም ወዲብዎ ይኮነን። ወዲብዎ ይኮነን። ማንም ንዓ ተወደብ ንዓ ስራሕ ኢልዎ ይኮነን። ኩሉ ንሃገሩን ንዓዱን ባዕሉ ተሲኡ ባዕሉ ተወዲቡ ይሰርሕ ኣሎ። ስጋ መጠረሽታ እውን ከምኡ ክሰርሕ እዩ። ክንደይ ዘይፈተንኩም ክትበታትንዎ በምሓሩ ይኹን ብኤርትራውያን ይኹን ዝግበር ዘሎ ፃዕሪ ብዓፋር ዶ ብገለ ዶ ብገለ እንዳበልኩም ሪኢኹሞ። ግን ስርሖም፣ ከመይ ዕውት ዝኾነ ስራሕ ከም ዝሰርሑ ከም ዘለዉ ወላ እኳ በቶም ናይ ዓለም ሜድያ ከማነይ፣ ከካፍኡ እንተፈተኑ ኣይከኣሉን። ምክንያቱ እቲ ካልእ ምስ ውፅዕ ዝኾነ ሜድያታት ከዓ መዓት ሜድያታት ኣሎ። ንሱ እውን የቃልዖ ኣሎ፣ የጋልፆ ኣሎ እቲ ሕማቕ ስራሕ ዝተገበረ። ስለዚ፣ እንተዕገርገርኩም፣ ወላ ገለ እንተበልኩም፣ ኩሉ ነናቱ እዩ ዝገብር፣ ኩሉ ነናቱ ስራሕ ይሰርሕ። ስለዚ ትግራይ ከምዚ ዓንተዎ ዘውረድክዋ ሓደ ቪድዮ ናይ ኣብይ ኣሕመድ ዝረኣኹሞ፣ እዛ ናይ ትግራይ ውግእ ንኩሉ ሰብ መቃልዒት፣ ንሓሰውቲ፣ ንለቕለቕቲ፣ ንባንዳታት ተጋሩ፣ ነዞም ሰብ ጠቕሚ፣ ንመን እያ እሞ ዘይቃልዐት? ንመን እያ ዘይቃልዐት? ነዞም ክልተ መልሓሶም፣ 20 መልሓሶም፣ ነዞም ተበለፅቲ፣ ንኩሉ ሰብ ኣቃሊዓቶ። ነዞም ብውሽጢ ውሽጢ ካልእ ፅሕፉ፣ ብደገ ካልእ ፅሕፉ፣ ንመን እያ እሞ ዘይቃልዐት? ብዙሕ ሰብ ኣቃሊዓ። ፈተና ክመፅእ እንከሎ ንኩሉ ሰብ እዩ ዝምመ። ኩሉ ሰብ፣ ኩላህና ኢና ንምመ ዘለና፣ ኣብ መንፊት ንንፈ ዘለና። ስለዚ እቲ ጠጥዑ እዩ፣ እቲ ጠጥዑ እዩ ክወፅእ እዩ። እቲ ገለፈቻ ግን፣ እቲ ሕማቕ ግን ኩሉ ክተራፊ እዩ። ኣብ ናይ ታሪክ ጓሓፍ ዝኣቱ እዩ። ስለዚ፣ ህዝቢ ትግራይ ክርስዕ የብሉን፣ ኣይርስዕን እዩ ድማ ንመጻኢ። ኣይርስዕን እዩ። ምክንያቱ ኣብ ምርሳዕ ዝመፅእ ሽግር ስለ ዝኾነ ርኢኹሞ ኢኹም። ናይ በዓል ጀርመን ዝተገበረ ሽግር ኣብ ታሪክ ኣቐሚጦሞ፣ ኣብ መፅሓፍቲ ኣቐሚጦሞ። ይሁዳውያን ኣብ ህይወቶም፣ ብናይ ጀርመን፣ ብናይ ናዚ፣ ካብ ናይ ናዚ ዝፍለ ኣይኮነን ኣብ ህዝቢ ትግራይ በፂሕዎ ዘሎ። ልክዕ ከም ናይ ናዚ ሽግር እዩ በፂሕዎ። ይገልፆ እዩ ድማ እዚ ክንደያ ስምዕዎ ኢኹም ኣቲኹም። ኣፀቢቑ ይገልፆ እዩ እንታይ እንታይ ከም ምዃኑ። ንምንታይ እዩ ድማ ከም ናይ ናዚ ሽግር ከም ምዃኑ ዘግልፆ፣ እንታይ እዩ እቲ ዝወረደ ግፍዒ ማለት እዩ። ማዕሮ መጥሓን ናይ ኣዴታትና ናይ ቀደም መጥሓን ኤሌክትሪክ ተዘየለ፣ መጥሓኒ ተዘየለ ኢለን ብኢደን ዝጥሕናሉ እምኒ ዝሰብሩ እምኒ እዚኣቶም ሓሳዳት፣ ሓሳዳት ፅልኢ ኣብ ውሽጦም ብጣዕሚ ፅልኢ ሒዞም ዝመፁ ሰባት እዮም ከምኡ ገይሮሞ። ስለዚ እቲ ናሃቶም ታሪክ ተፃሒፉ ኣብዛ ዓዲ ሓደ ሚኒስተር ኮይኑ ማለት እዩ፣ ዮራን ፓርሸን ዝበሃል ሚኒስተር ምስ ኮነ ኣዲኡ የሁዳዊት ስለ ዝኾነት ታሪክ ናይ ኣዲኡ ከይርሳዕ ኢሉ መጀመርታ ስራሕ ዝገበሮ፣ መጀመርታ ሚኒስተር ኮይኑ መጀመርታ ስራሕ ዝገበሮ ትፈልጡ እንታይ እዩ? መፅሓፍ ኣህቲሙ ነጊረኩም ነይረ ቅድሚ ሕጂ እውን ክርስሳዕ ዘይብሉ ታሪክ ኢሉ ብትግርኛ፣ ብኣምሓርኛ፣ ብዓረብኛ፣ ብፓኪስታን፣ ብኡርዱ፣ ብሶማሊ፣ ብኩሉ ናይ ዓለም ቋንቋ ገይሩ ኣብ ገገዛና ብማዕፆ መፅሓፍ ኣትዩና እዩ ክነግረኩም። መጀመርታ ዝገበሮ ስራሕ። ምክንያቱ፣ ናይ ኣዲኡ ታሪክ፣ ናይ ኣዲኡ ሽግር ስለ ዘይረስዐ። እታ የሁዳዊት ኣዲኡ እንታይ ፀገም ኣሕሊፋ ኣብ ሚኒስተር ደረጃ ዘብፅሐቶ ኣደ ንሃታ ታሪክ ንኸይርሳዕ ውሉድ ወለዶ ክዝክሮ ኣለዎ። ንምንታይ? ከምኡ እንደገና ከይድገሙ። ንሕና ኸኒ ንኽንርስዕ ኢልኩም ትገብርዎ ዘለኹም ኣሕዋት እንዲና። ጽልኢ ንምንታይ ትፈሕሩ? ንምንታይ ፈሓርቲ ጽልኢ እስኻትኩም? ሰብ ነዓቕቲ እስኻትኩም፣ ሰብ ኣብ ሽግር መብጻሕቲ እስኻትኩም እምበር ንሕና ኣይኮናን። ንሕና ግን ድሕሪ ሕጂ እዚ ታሪክ እዚ ግን ኣይንርስዖን ኢና፣ ክንሳዕ ኣይንደልዮን ኢና። ኩሉ ትግራዋይ ንመጻኢ ትውልዲ እውን ኩሉ ኣብ ታሪክ ኣብ ቤት ትምህርቲ ክመሃር ኣለዎ። ኣብ ቤት ትምህርቲ ድማ ነዚ ክገብር መራሓይ ትግራዋይ፣ ንትግራይ ዝፈቱ፣ ንህዝቢ ትግራይ ዝፈቱ፣ ንመሬት ትግራይ ዝፈቱ መራሒ ጥራይ ኢና ንደሊ። ኣይንደሊና ደቃሉ ድሕሪ ሕጂ ናፍትን ናፍትን ዝፅንቀዑ ደቃሉ ኣይንደልን ኢና። መራሕትና ድሕሪ ሕጂ ንትግራይ፣ ንህዝቢ ትግራይ ዘይኮነ ልቦም ፍርቂ ፍርቂ ናፍትን ናፍትን ዘብል ልቦም ካብ መጀመርታ ተዓዘብዎም፣ ኣልግስዎም፣ ኣልግስዎም። ኣይንደልን ኢና። ይኣኽለና፣ ይኣኽሎ ህዝቢ ትግራይ። እዚ ኩሉ ኣዴታት ትግራይ እዚ ኩሉ እንዳወፈያ ንዕአን እንዳ እዩ ዝግበአን እምበር ንኻልእ ኣይኮነን ዝግባእ። ስለዚ ታሪክና ክርሳዕ የብሉን። ካብ ኤሌመንተሪ ትምህርቲ ጀሚሩ ስጋብ ዩኒቨርሲቲ እዩ ክመሃረሉ፣ ክፀሓፍ ኣለዎ። ከም ታሪክ ክቕመጥ ኣለዎ። ህዝቢ ትግራይ ዝበፅሖ ካብቲ ናይ ቀደም ታሪኩ ጀሚሩ፣ ካብ ቀደም ታሪክ ጀሚሩ እንታይ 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 ግፍዒ ከም ዝወረደና፣ እንታይ ከንኢ ክጥንቀቕ ኣለዎ ንመጻኢ፣ እቲ ቅድሚ ሕጂ ዝነበረ ጌጋታት ካብኡ ወፂኡ እንታይ ክጥንቀቕ ኣለዎ ክፀሓፍ ኣለዎ። ታሪኩ ትግራዋይ ብትግራዋይ ክንገር ኣለዎ። እዚ መደንዘዚ ዝወሃበኩም ብድቓላ ስለተመርዓወ፣ ካብቲ ስለተመርዓወ፣ ካብቲ ስለተመርዓወ ረስዕዎም። እዚኣቶም ረስዕዎም። ንሓዳሩ ክብል፣ ንሰብኣያ ክትብል፣ ንገለ ህዝቢ ብምሉእ ዓዲ ብምሉእ ምህላቕ ኣይድልየናን እዩ፣ ኣይጠቅምን እዩ። ንሕና ንደሊ ንህዝብና ዝሓልዩ ከም በዓል ጀነራል ምግበይ ትርእይዎም ዘለኹም፣ ከም በዓል እዚኦም ክንደያ ካልእ ወላ ትውልዲ እንተሃለዎ ከማነይ እቲ ዝበዝሕ ልቡ እቲ ቀንዲ ስርሑ ንትግራይ እንድሕር ኮይኑ ደኣ እምበረይ፣ ኣነ ከም ኣነ ዝውስን እንተዝኸውን ኣጻሪኻ መን ወዲ መን ይጻሪኻ ኢኻ ክኸውን ዘለዎ ድሕሪ ሕጂ። ይኣኽለና። እቶም ቅድሚ ሕጂ ዘጥፍኡና፣ ንፍርቂ ጎኖም ከሕውዩ ክብሉ ንፍርቂ ጎኖም ዘሕርሩ ኣይንደልን ኢና፣ ኣይንደልን ኢና። ሙሉእ ጎኖም፣ ሙሉእ ልቦም ንዓዶም፣ ንህዝቦም፣ ነዚ ተወፅዐ ህዝቢ፣ ነዘለኣለም ተወፅዐ ህዝቢ፣ ነዚ TDF ፈዳይ ሕነ ወዱ ባዕሉ ሃገሩን ህዝቡን ዘውሓሰ ከምኣቶም ኢና ንደሊ። ንሳቶም እዚኦም ወጣት እዚኦም ንህዝቦም ዘውሓሱ ትሪእዎም ኣለኽን። እዞም ኩለን ደቂ ኣንስትዮ ሰኑ ኣውሪዳተን ዘላ ሪኢኹምን፣ ካብ ኤሮጳ ካብ ምንታይ ዓድታት ከይደን ኣብ ሜዳ ዝኳሻሓ ዘለዋ ደቂ ኣንስትዮ፣ እዚ ኩሉ ላግጀሪ ህይወት ገዲፈን፣ ናይ ኤሮጳ ናብራ ገዲፈን ኣብ ሜዳ ኣትየን ዘለዋ እዚኣተን እየን መራሕትና ክንኮና ንደሊ ንሕና። በዓል ከምዚአን እየን መራሕትና ክኾና ንደሊ። ካብትን ናብትን እንዳምጻኹም ኣይተጥፍኡና። ድሕሪ ሕጂ ዘጥፋእኩሞ ህዝብና ይኣኽሎ ክብለኩም ይደሊ። ያ ከም ዝበልኩኹም ሰዓት የብለይን። ካልእ ግዜ ኣንውሕና ኣቲና ስጋብ ንዛረበሉ እቲ ስራሓውትና ይቐጽል። ርኢኹሞ ኢኹም ድማ እቲ ዓወታት ከመይ ከም ዝኸይድ ዘሎ ትከታተልዎ ኣለኹም ባዕልኹም። እቲ ዜና ዓወት ጥራይ ከይኮንና ግን እቲ ዜና ካልእ ሓገዛትን እቲ ህዝብና ሽግር ድምፂ ክንኮኖም ዝግበኣናን ኣብ ኩሉ ቦታታት እውን ኣይንረስዕ ክብለኩም ደልየ። ሕፅር ዝበለት መልእኽቲ እያ ዘላትኒ ሎማዓንቲ። ያው 20 ደቂቕ እኽልቲኣ፣ ሓደ ሓደ ግዜ ናይ ዝነውሕ ኣይኮነን፣ ስለ ዘይድውል ሰብ ከዓ እኳ እምበር መብዛሕትኡ ግዜ ዝነውሕ ሰብ ስለ ዝድውል እዩ። ስለዚ እቶም ዕግርግር ዝብሉ ኣክቲቪስት ኣይትስምዕዎም፣ ግዜኹም ኣብኦም ኣይትእተዉ። ኣብ ናይ ኣሕዋትኩም እተዉ፣ ኣብ ናይ ባዕልኹም ስራሕ ተሳተፉ። እዞም ኣጀንዳ ኣውፂኦም ናብ ካልእ ኣጀንዳ ክእትዉ ዝደልዩ ንዕኦም ዋጋ ኣይትሃብሎም። ምክንያቱ ምስቲ ንዓናን ንህዝብናን ዘርብሐናን ጥራይ ኢና ክንገብር ዘለና። ሓድነትና ኣስጥሙ፣ ቀንዲ ሓድነትና። ምክንያቱ ሓድነትና ስለ ዝሰጠመ እዩ ንብዙሓት ሰባት ዘዕገርግሮም ዘሎ ማለት እዩ። ፈተውቲ መሲሎም ዝቐርቡ ጸላእቲ ንጠንቀቆም። ንሳቶም እዮም ቀንዲ ጸላኢ። ጸላኢ ኣግሂዱ ዝዋጋእ ዘሎ፣ ኣግሂዱ ዝጻረፍ ዘሎ፣ ኣግሂዱ ተዓጢቑ ዘሎ ንህዝቢ ትግራይ ክጠፍእን ንዓና ከጠፍእን። እዚ ኣነ ኩሉ ግዜ ከምዚ ሓደ መዓልቲ ዝበልክዎ ማለት እዩ። ንህግደፍ ጽቡቕ ኣለዉ ኢላቶም፣ ንህግደፍ ትድግፎም እዮም። ሓሰውቲ፣ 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 ኣንቱም ቀየርቲ ዘረባ፣ ኣንቱም ለያቡ፣ ለያቡ፣ ለያቡ። ኣነ ከምኡ ኣይበልኩን። ኣነ ህግደፍ ዝገብርዎ እንኳን ዶ ክድግፎም ንሲ ኢለኩም እየ። ሂትለራውያን ከም ምዃኑ ነጊረኩም እየ። ግን ኣነ ንዕኦም ዘኽብረሎም፣ ጸላኢኻ እውን እኮ ተኽብሮ ኢኻ። ጸላኢኻ ግልፂ ጸላኢ እንድሕር ኮይኑ ተኽብሮ ኢኻ። ምክንያቱ ኣትሊስት ግልፂ ኮይኑ መፂኡ ኣሎ። ግልፂ ኮይኑ ኣነ ጸልአካ እየ፣ ክትጠፍእ ይደልየካ እየ ኢሉ ክነግረካ ከሎ እዚ ንባዕሉ ተኽብሮ ኢኻ። ምክንያቱ ጸላኢኻ ምዃኑ ፈሊጥካ ትከላኸለሉ ኢኻ። እዚ እንዳሰሓቀ ኸኒ ኣሕዋትና እንዲኹም ኣሕዋትና እንዳበለ ኸኒ ብድሕሪት መፂ ብኻራ ዝወቕዓካ ኸኒ፣ መርዚ እትዩ ዝቐትለካ ኸ፣ ዝብለፀልካ ኸ፣ ብድሕሪት ብውሽጢ ከዓ ካልእ ዝገብር ከ፣ እዚ ድዩ ዘፍትወልኩም ንስኻትኩም? ኣነ ከምኡ ኣይፈትዎም። እዚኦም ሙናፊቂን። ረቢ ከማነይ ቶም ሙናፊቂን ቶም ዝኸፍአ ስቃይ ዘለዎም ዮም ልቅያማ ሙናፊቂን ኢልዎም እዮም። ምክንያቱ ካፍር ካፍር እዩ፣ ኣይኣምንን ኢሉ፣ ብረቢ ኣይኣምንን ምሽ ኢሉ ተወዲኣ። ካፍር ይበሃል። ካፍር ማለት ዝኸሓደ ማለት እዩ። ክሒዱ፣ ኣይ የለኻን ረቢ ኢሉ ክሒዱ እዩ፣ ኣብኡ ዘፍለጠ። እቲ ሙናፊቅ ግን ኣማኒ እንዳበለ ውሽጡ ዘይኣማኒ ንሰብ ዘታልል እዩ። ሙናፊቅ ይበሃል። إن المنافقين في الدرك الأسفل من النار ኢሉ ረቢ ልዓለሚን። እዚኦም ሙናፊቂን እዚኦም ኣብቲ ዝበርትዐ ሓዊ ስቃይ ኣብኡ እዮም ክሳቀዩ። ንምንታይ? ንክንደይ ሰብ ዘታልሉ፣ ንክንደይ ሰብ ዝቕሽሹ። ረቢ ምቕሻሽ ኣይፈቱን እዩ። ኣይደለኻን ጋህዲ። ኣማ ፍርቂ ፍርቂ ትኸውን፣ በቲ يؤمنون ببعض ويكفرون ببعض። ድሓር ከዓ እንታይ ይገብሩ? ምስቶም ኣመንቲ ከይዶም ምሳኹም፣ ንሕና ምሳኹም እኳ ኢና፣ ተሰሚዑና እኳ እዩ፣ ብጣዕሚ ንሓዝን እኳ ኢና፣ ገለመለ ምሽ ይብሉኻ ፀንሑ። ከይዶም በቲ ከዓኒ ኣሰይ ደኣ ኮኑ፣ ፅቡቕ ደኣ ኮኑ። እዚኣቶም እዞም ሕማቓት ዘርኢ፣ እዞም ከምዚ ዝኾኑ፣ ካልእ ይብፃሐዮም ከማነይ ኢሎም ከዓ ይዛረቡ። እዚኦም እዮም ሙናፊቂን ዝበሃሉ። እዚኦም እዮም እቶም ዳንጀርስ፣ እቶም ሓደገኛታት ዝበሃሉ ሕብረተሰባት። እዚኦም ሙናፊቂን። ረቢ ከዓ ሙናፊቂን እቶም ዝዓበየ ዓዛብ ዘለዎም፣ ስቃይ ዘለዎም ንሳቶም እዮም። ንሕና ከዓ ንሳቶም እዮም ዝኸፍኡና ዘለዉ። እምበር እቶም ፀላእትና፣ ፀላእትና ፈሊጥናዮም ኢና። ፀላእትና ትሕቲ ረቢ፣ ብሓይሊ ረቢ ርኢኹሞ፣ ብትሕቲ ረቢ ከዓ እቲ ቅልፅም ደቅና፣ ጅግንነት ደቅና፣ ኣሕዋትና ርኢኹሞም ዶ ንኢ? ዓለም ሙሉእ ኣዛሪቦም። መን ኮይኑ ምስኣቶም? ፈጣሪ። ንምንታይ? ውፅዕ ህዝቢ ስለ ዝኾነ፣ ተበደለ ህዝቢ ስለ ዝኾነ፣ ስለ ተወረሩ፣ ኣብ ሃገሮም ስለ ዝመፅዎም፣ እንዳ ማንም ኣይከዱን ንሳቶም። ስለዚ ትዕወት፣ ናይ ግድን ትዕወት። ህዝባዊ ቃልሲ እዩ እዚ ከዓ። ናይ ሓደ መራሒ ቃልሲ ይኮነ፣ ናይ ሓንቲ ውድብ ቃልሲ ይኮነ፣ ናይ ብምሉኡ ህዝቢ ትግራይ ብምሉኡ ይተስዩ። ቆልዓ፣ ሰበይቲ፣ ኣረጊት፣ መንእሰይ፣ ዘለዎ ገንዘብ፣ ዘይብሉ ገንዘብ፣ ፍልጠት ዘለዎ፣ ፍልጠት ዘይብሉ፣ ብምሉኡ ሓሪኑ ህዝቢ ትግራይ ክትሪኡ፣ ክትሪኡ ትግራይ እንታይ ክትመስል ፅባሕ ንጎ ክትሪኡ ኩሉ ሓሪኑ ተሲኡ ስለ ዘሎ ካብ ናይ ዓለም ሓገዝ ከማን ኣይፅበይን እዩ። ክመሰሉ እዩ ናይ ዓለም ሓገዝ ክሓትት፣ ክሓትት እዩ ድማ ብፍልጠቱን ብክእለቱን ክሓትት እዩ። ግን መጀመርታ ግን ካብ ደቂ ትግራይ፣ ካብ ደቃ ትግራይ ትፅበ፣ ካብ ደቃ ትግራይ ዘውሕስዋ ደቃ ብደሞም የውሕስዋ ኣለዉ። በዓል ገንዘብ ብገንዘቡ የውሕስ ኣሎ፣ በዓል ክእለት ብክእለቱ የውሕስ ኣሎ። ኩሉ ነናቱ ነታ ዝፈትዋ ዓዱ መሬቱ፣ ነታ ናይ ጥንቲ ናይ ወለዱ፣ ነዛ ኣብ ክልተ መቒልኩም ክትብትንዋ ዝሓሰብኩም ትግራይ ፍርቃ ናፍቲ ፍርቃ ናፍቲ ጌርኩም ዕደ ወፂኹም፣ ተባሪርኩም፣ ተፀፊዕኹም፣ ሰላሊዖምኹም ርኢኹሞም ጀጋኑ። ስለዚ ሰብ ሓሞት ስለ ዝኾኑ፣ ሞት ስለ ዘይፈርሑ፣ ከማኻትኩም ሃደምቲ ስለ ዘይኮኑ፣ ከምቶም በትን በትን ዝመፁ ሓሰውቲ ጥራይ ምስ ሲቪል ምስ ደቂ ኣንስትዮ ምድፋር ተዘይኮይኑ ሓይሊ ዘይብሎም፣ ቆልዑት ምቕታል ካልእ ሓይሊ ዘይብልኩም፣ ሰብ ኣሲርኩም ኣብ ባሕሪ ትድርብዩ ተዘይኮይኖም እንታይ ሓይሊ ኣለዎም ካልእ? ዋላ ሓንቲ ሓይሊ የብሎም። ስለዚ እዚኣቶም ዘለኣለም ኣብ ታሪክ ከም ሕማቓት፣ ሕማቓት፣ ሕማቓት ህዝቢ፣ ሕማቓት ካብቲ ህዝቢ እዮም መፂኦም። ያ መዓስ እዚኣቶም እኮ መላእኽቲ፣ መልኣኻት ኣይኮኑን፣ ሸያጢን ኣይኮኑ። እዚኦም ሸያጢን ልኢንስ፣ ናይ ደቂ ሰባት ሸያጢን ይበሃሉ። ደቂ ሰባት ኮይኖም ግን ናይ ሸይጣን መንፈስ፣ ናይ ሸይጣን ስራሕ ዘለዎም፣ ኣብ ሕብረተሰቦም ዝለመድዎ፣ ዝዓበይሉ፣ ዝተዛረብሉ፣ ኩሉ ግዜ ዝሰምዕዎ ዘረባ ስለ ዝኾነ፣ ናህና ናይ ደቅና TDF ግን ርኢኹሞም፣ ዓዲ ኣምሓራ ብምሉኡ ከይዶም እንታይ ገይሮሞ? ህዝቢ ቀቲሎሞ፣ ደፊሮመን ደቂ ኣንስትዮ፣ ሰሪቖም፣ እንታይ ገይሮም ርኢኹሞም? ዋላ ሓንቲ። ስለዚ እዚኣቶም እቲ ሕልና ዘለዎም ስነ ልቦና ትግራዋይ ስለ ዝኾኑ፣ ከምዚ ምግበይ ዝበሎ ንፈልጥ ኢና፣ ዳናቆር ኣይኮናን፣ ኣሕዋትና ዘይኣሕዋትና ይብል ኣሎ። ኣሕዋትና ነይሮም፣ ኣሕዋትና ግን ኣይኮኑን። ሕጂ ኣሕዋትና ንመጻኢ እውን ኣሕዋትና ኣይኮኑን። ኔቨር ኣሕዋትና ኣይኮኑን እዮም። እዚኣቶም ኣብ ታሪክ ኣቐሚጥና ብሕግን ብደንብን ብጉርብትናን ከማነይ የኽእለና፣ ብጉርብትና ከማነይ የኽእለና ኢልና ኢና ንነብር እምበር፣ እዚኦም ኣሕዋትና ትብሉ መራሕትና ከማነይ፣ እዚ ኣሕዋትና ዝበሃል ህዝቢ ትግራይ ክሰምዕ ኣይደልን እዩ። ንሕና ኣሕዋትና ክትብሉና ክንሰምዕ ኣይንደልን ኢና። ምክንያቱ ኣሕዋትና ከም ዘይኮኑ ኣረጋጊጾምልና እዮም፣ ብተግባር ኣረጋጊጾምልና እዮም። ስለዚ እዚኣ ክብለኩም ደልየ። ኦኬ። ካልእ ነገር መሲሉኒ። እሺ፣ በቃ ዝኾነ ኮይኑ ግዜ እውን የለን እንድዩ ናብ ንምድዋል። የቕንየለይ ክብለኩም ደልየ። እንታይ ኢልካ? ኣውራ ናይ ምንታይ? እስከ መልስሉ፣ ባዕልኻትኩም እስከ መልስሉ። እንታይ እዩ ዘሎ ኣውራ ናይ ምንታይ? ናይ ወያነ? ህዝቢ ትግራይ ኩሉ ወያነ እዩ ክትፈልጡ ዘለኩም። ህዝቢ ትግራይ ብምሉእ ወያነ እዩ። ብምሉእ ህዝቢ ትግራይ ወያነ እዩ። ሕወሓት፣ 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 ወያነ፣ ወያነ ትብሉ ነርኩም። ብምሉእ ህዝቢ ትግራይ ወያነ እዩ። ሕጂ ክትፈልጡ፣ ብምሉእ ህዝቢ ትግራይ ካብ ቆልዓ ስጋብ ዓብዪ ብምሉኡ ትግራዋይ ተኮይኑ ወያናይ ከም ምዃኑ ክትፈልጡ ኣለኩም። ሕወሓት ከዓኒ፣ ሕወሓት ንህዝቢ ትግራይ እዩ ዝምልከት። ሕወሓት ባዕሉ ህዝቢ ትግራይ እዩ ድላይ ክገብሮ ዝኽእል፣ ንማንም ዝምልከቶ ሰብ ኣይኮነን። ንስኻትኩም ነናትኩም ሽግር ፍትሑ፣ ነናትኩም ውድባት ኣዕርዩ፣ ነናትኩም ዲክታቶራት መራሕቲ ኣልግሱ። መፂኹም ንዓና ክትዛረቡና ናይ ሕወሓት ናይ ካልእ ናይ ካልእ ኣይምልከተኩምን፣ ኣይምልከተኩምን። እሱ ናይ ባዕልና ሽግር እዩ። ንዓኻትኩም ወያነ ወላ ሕወሓት ምንም ከም ዘይገበረትኩም እኮ ኣብዛ ተግባር እዚኣ ተራእያ። ትሕስዎ ዝነበርኩም ኩሉ ወፂኡ። ከም ንዓኻትኩም ዝሓለየትልኩም ወያነ ከማን የለን። ከምቲ ንዓኻ ባዕለይ ክድውለልካ ሓንሳ ኣይትለይ። የብለይን ግዜ ግን ባዕለይ ክድውለልካ ሓንቲ 2 ደቂቃ ክበካ። ፅናሕ። በዚ ኢሞ ክትድውሉ ከለኹም ደውልልና በሉኒ ሓይሽ፣ ምክንያቱ ነቲ እንዳቋረፀኒ። እስኪ ክንደይ ደቂቃ ኣለኒ? የብለይን ግዜ። ኦኬ፣ 2 ደቂቃ። ይድውለልካ ኣለኹ ኢንጂነር፣ ተዛረብ። ኣበቲ ትድውል ኣለኻ ብመሰንጀር። ኦኬ፣ ሃሎ። السلام عليكم. وعليكم السلام. በቲ ኢሞ ይድውለልካ ነይረ። ኦኬ፣ 2 ደቂቃ እየን ዘለን፣ የብለይን ግዜ ክወፅእ እየ። እወ፣ ብመሰንጀር ደዊለልክ እኮ። እወ፣ ተዛረብ። እሺ። ኣይ፣ ዕድል ስለ ዝሃብክኒ ብጣዕሚ እየ ዘመስግን። ደስ ዝብል እዩ ተብል ዘለኺ፣ በተለይ መልእኽቱም ደስ እዩ ዝብል። ግን ንእሽተይ ሕፅር ዝበለት ምንታን ክሒዘኪ፣ ስራሕ ቢዚ ስለ ዝኾንኪ። እወ፣ ክወፅእ ክኸይድ። 2 ደቂቃ ኣላትካ። ስራሕ ክኣቱ እየ። በቃ፣ እሺ። እሺ። እወ፣ ሕፅር ኣቢለ ክነግረኪ። ሕዚ እንታይ መሲሉኪ? ንሕና ከም ተጋሩ መጠን ማንም ፈታዊ ኮነ ፀላኢ፣ እዞም ኣሕዋትና ገለ ገለ ዝብሉና ዘለዉ፣ ብሓዊ እንዳቃፀሉና፣ ደቂ ኣንስትዮ ንኸይወልዳ ብስማር የለ፣ ብሓፂን የለ፣ ኣብ ማህፀነን ከእትዉ ዝነበሩ ኤርትራውያን ንዓና ኣሕዋትና ክኾኑ ኣይኽእሉ። ካብቲ ህዝቢ እዩ ክነግረኪ። ሕዚ ህዝቢ ሶማል ደቂ ናበይ ኣለዉ ኢሎም ክእድቡ ክቃወሙ ከለዉ፣ ናይ ኤርትራውያን ግን ኣይተቃወምን። ኣዶ ኤርትራ እንዳመረቀትላ ንትግራይ ኢኻ እምበር፣ ኣቦ ኤርትራ መሪቑ፣ እዚ ትክክለኛ ዝተገበረ እዩ። ዋላ ህዝቢ ኤርትራ እኮ ናብ ትግራይ እኮ ኣትዩ እኮ ወሪሮም። እወ፣ እወ፣ ወሪሩ። ወሪሮም እኮ እዮም። ዛላምበሳ፣ እስካብ ራማ፣ እስካብ ዓዲ ግራት መፂኦም ወሪሮም እዮም። ትርእዮም ደይ ነፍቲ ፓፓያ ገለ ገለ ከይዶ እንዳበሉ ዝቆርጡ። ደቂ ኣንስትዮ ኣብ መቐለስ ክንደይ ጉድን ኣብ መቐለ ኤርትራ ዝመፅእ እኮ ይቆርጦ ነይሩ። እወ፣ ኣብ መቐለስ ብዙሓት ደቂ ኣንስትዮ ክንደይ ጉድ ይገብራ ነይረን እንዴ ንፈልጥ እንዲና። ኣዴታት። እወ፣ መፅአን ከዓ ምስ ኣብኡ ዝወለዳ እኒዋ ኢሎም። እወ፣ ኣብ መቐለ ኣብ ትግራይ ዝወለዳ እኒዋ፣ ኣብ ገጠር ኣብ ተንቤን፣ ኣብ ዓድዋ፣ ኣክሱም፣ ሽረ መፅአን ዝወለዳ ካብኡ ክንደይ ተተሓዛ ኣለዋ እንድየን። ሰብ ሕዚ እንታይ መሲሉኪ? ንሕና እዚ ኣብ ወፃኢ ኮይንካ ሓደ ሓደ ግዜ ኣግኣዝያን ትብል፣ ሓደ ሓደ ግዜ ትግርኛ ገለ ገለ ትብል፣ እዚ ንሕና ኣይንቕበልን። እሱ ንኸምዚ ዝኣመሰለ ኣተሓሳስባ ዘለዎ ተኽኢሉ እዚ ናይ ሻዕብያ ባዶ ሰለስተ ዝበሃል ኣሎ ናይ ኤርትራ። እዚ ኣግኣዝያን ገለ ዝበሃል ድሕንነት እዩ። ተጋሩ ምንታይ ብትንትን ከብሉና ስለ ዝደልዩ ማለት እዩ። ግን ጌርና ንፈልጦም ኢና ማለት እዩ። ትግራዋይ ኩሉ ኢና ንፈልጦ ኢና ሲልካ፣ ኣግኣዝያን ወይ እቲ ናትና ሰበር ዜና፣ ዜና ዓወ ንዓና ምንም ኣይኮነን ማለት እዩ። ማንም ሰብ ክፈልጥ ኣለዎ ማለት እዩ። እዚ ሓቂ እውነት ኢና ንዛረብ ዘለና ማለት እዩ። እምበር ህዝቢ ትግራይ እናጨፍጨፍካ ታሪኩን ንብረቱን እንዳዘረኽ ጭብዒታትና ይገለገል። እዚ ኣሕዋትና ኢና። ጽናሕ እስከ በታ ኢሞ ክድውለልካ፣ ኢንጂነር ሓንሳ ብኢሞ ክድውለልካ ይቆራረጽ ኣሎ። ያ፣ እዚ እቲ ትኽክል ዘረባ። እንታይ ዝኸውን ኣሕዋትና ኢኻ ድሕሪ ሕጂ? ሓንቲ ነይራ፣ ሓው ክንዲ ሃው ትብል ነይራ። ሓው ንሓው እኮ ክንዲ ሃው ማለት እምበር ወላ ሓንቲ ትርጉም የብሉን። ንጽቡቕ ዘይምነየልካ ሓው ሓው ኣይከውንን እዩ። ብኢሞ ይድውለልካ ኣለኹ፣ ልዕላ ብኢሞ። ብኢሞ እኮ ይድውለልካ ኣለኹ። ኦኬ፣ ኔትወርክ ሕማቕ ኣሎ ማለት እዩ። ባዕለይ ይድውለልካ ኣለኹ፣ ንመሓላለፍ ኣለና። ኦኬ፣ በል ቀጽል በዚ። ኣነ ቁሩጽ ቁሩጽ እንዳበለ ኢለ ኢሞ ደዊለልካ ነይረ። በል ወዳእያ ደሓን በዚኣ። እወ፣ ተዛረብ፣ ተዛረብ። ሕዚ ንሕና ከም ተጋሩ፣ እወ፣ ንሕና ከም ቀጽል፣ ዲጂታል ኣነ ወያነ ወፃእ ኣብ ዘለና ኮነ ዓዲ፣ እወ። ንሕና በተለይ ኣብ ዓዲ ዘሎ ክነግረና እንተሎ ቤተሰብና፣ እቶም ዋና ሸይጣውንቲ ህዝቢ ትግራይ ዝጭፍጭፉ ዝነበሩ ኤርትራውያን እዩ ዝበሃል ዘሎ። እወ። ዝበሃል ዘይኮነ ተገበረ ሓቂ እዩ። በቃ ምስ ቪድዮ ትርእዮም ዶ ነበርክን? ከቢድ ብረት እንዳተኮሱ ዓድዋ ነኽሱምን ዘላ ክትጭፍጨፍ እያ እንዲ ዝብል ዝነበረ። እሞ ብከቢድ ብረት እኮ ክንደይ ህዝብና እኮ ተጨፍጭፉ። በታ ንሳ ዝብልዋ ዝነበረ፣ እታ ቪድዮ ወፂኣ ዝመፀትና ማለት እዩ። ያ። እና ንሕና ህዝቢ፣ ንሕና ሃገረ ትግራይ ንምምስራት እዚ ህዝቢ ሓወ እዩ፣ እዚ ህዝቢ ሓፍተ እዩ። ንሳቶም ኤርትራ ክምስርት ከለዉ ዶ ህዝቢ ትግራይ ሓውና እዩ ኢሎምና እዮም? ኣይበሉናን። እዚ ፖለቲካ እዩ። ማንም ሓወይ ሓፍተይ ኣብ ፖለቲካ ዝሰርሕ ኣይኮነን። ያ። ንሕና ጥዑያት ጎረቤት ተኮይኖም ኦኬ፣ ግን ንሕና ናብ ኤርትራ ንኸይድ፣ እቲ ከምታ ናይ ኣምሓራ ክልል ዘሎ በዓል ስልጣናት ሕዚ ንገርፎም ዘለና፣ ከማ ጌርና ናይ ኤርትራ በዓል ስልጣናት ከዓ ክንገርፍ ክንኣቱ ኢና። ግን እቲ ህዝቢ ኤርትራ ግን ንዓና ጸላኢና ኣይኮነን። ምንም ጸላኢና ንሕና ማንም ኤርትራዊ ሰላማዊ ዝኾነ ኣብ ልዕሊ ህዝቢ ትግራይ ምንም ወንጀል ዘይብሉ ኣይንነክእን። ከምታ ኣብ ኣምሓራ ክልል ንገብራ ዘለና ማለት እዩ። ያ። እና ሕዚ ናብ ኤርትራ ክንከድ ከለና ንሕና ንሻዕብያ ነዞም መራሕቲ ዘለዉ፣ እወ። እቶም ንኢሳያስ ዋላ እቶም ሰበ ስልጣናት እቶም ገለ ገለ ዘለዉ ግን ከይድና ክንገርፎም ኢና፣ ሕኔና ክንፈዲ ኢና፣ ደምና ክነምልስ ኢና ማለት እዩ። እዚ ማንም ኤርትራዊ ክፈልጥ ኣለዎ። ያ። ካልኣይ ከዓ እቲ ቀይሕ ባሕሪ ናይ ባዕልና ናይ ተጋሩ እዩ፣ ብታሪክ ኩሉ ማለት እዩ። ያ። ንሱ ከዓ ከምቲ ንሳቶም ኣትዮም ንሕና ኣይንጭፍጭፍን፣ ግን እቲ ረብሓና ዘሎ፣ እቲ መሬትና ዘሎ፣ እቲ ባሕርና ዘሎ፣ ባሕሪ ነጋሽ ግን ናብ ንቡሩ ክንምልስ ኢና ማለት እዩ። እዚ ማንም ሰብ ፈታዊ ኮነ ጸላኢ እቶም ኤርትራውያን ኮኑ ክፈልጥዎ ዘለዎም፣ ንሕና ናብ ኤርትራ ክንግስግስ ከለና ንዓኻትኩም መንግስቲ ንምትካል ገለ ኣይኮነን። ንሕና እቶም ወንጀለኛታት ኣቲና ንምሕናቕ፣ ንዓኣቶም ንምቕታል፣ ንምጥፋእ እዩ። ካብ ኢሳያስ ጀሚሩ ማለት እዩ። እወ፣ ከምኡ ዝጽበዩ ኣለዉ። ናብ ኦሮሞ ክንዲ ንኸይድ ኢሳያስ ኣውሪድኩም ስልጣን ክትብዎም ዝጽበዩኹም ሰባት ኣለዉ። ከምኡ ዝጽበዩ ሰባት ኣለዉ። ካብኡ ወፃኢ ንሕና ንገብሮ ነገር የለን ማለት እዩ። እሺ። ሓወይ ሓፍተይ ገለ ኣይሰርሕን። ኣይሰርሕን። ምስርተ ኮይና ኣይሰርሕን እዩ። ማንም ሓወይ ኣይኮንካን። ኣታ ኣግኣዝያን ገለ ትብልማ ኣብ መንጎ ተጋሩ ሽግር ንምፍጣር፣ ንምስንዳል፣ ስነ ልቦና ተጋሩ ንምፍታሽ እምበር ንዓና ሓውና ኮይንካ ኣይኮንካ። ሓውና ኮይንኩም ኣይትፈልጡን። ተሓወይ እቲ ትግራዋይ እዩ። ተሓወይ እቲ ምሳይ ዝጭፍጨፍ ዘሎ፣ እቲ ምሳይ እንዳተዋግአ ጸላእቲ ዝቐብር ዘሎ እዩ ትግራዋይ ናይ ሓወይ ማለት እዩ። በቃ። ማንም ሰብ ክፈልጥ ኣለዎ። ዋላ ኣብ ወፃኢ ኮይኑ ምሳይ ኮይኑ ዝንከራተት ዘሎ ትግራዋይ ንዓይ ንሱ እዩ ሓወይ ማለት እዩ። እና ከምኡ ስለ ዝኾነ እዚ ሓወይ ሓፍተይ እንዳበሉ ካልኣይ ከዓ ብውሽጢ መስመር ንዓኽም ኮነ እዞም ሱቕ ኢሎም ናይ ሓደ ሓደ ተጋሩ ግተታት ዝኾኑ ተጋሩ ኣለውና። ፖለቲካ ይፈልጡ፣ ገለ ይፈልጡ፣ ብውሽጢ እንዳኣተው እዚ ቃልስና ተበላሹ ገለ ይብሉ። ኪድ፣ ካብ ሕዚ ጀሚርና ንሕና ፈታዊና ጸላኢና ብትና ኣቢልና ክንፈልጥ ኣለና። ኤግዛክት። ይኺድ። ኢንጂነር፣ ክልጠፍ ዝደለየ ይኺድ ይለጠፍ፣ ኣብኡ ከይዱ ይለጠፍ። ይርሓቐልና ካባና። ካብ ትግራይ ይርሓቕ፣ ኣጸቢቑ ይርሓቕ። እወ፣ ናብ ቀይሕ ባሕሪ ተደሊቱ። ወላሂ። ንሕና ማንም ኤርትራዊ ይኹን ማንም ይኹን ሓውና ኣይኮነን። ኣንቱም ኣግኣዝያን ገለ ትብሉ ተደሊኹም ነቲ መንግስቲ ከምቲ ናይ ኣገው ዘሎ ተወዲብኩም መጺኹም። ስራ ሻዕብያ ግን ኣብ ወፃኢ ከፊልካስ በርገርካ እናበላዕካስ ቲዲ ENDF ምናምን ዜና ዓወት ገለ ገለ ስለ ዝበልካ ንሕና ዜና ዓወት ኣብኡ ንኣብነት ሎማዓንቲ ዓዲ ረበል ዝቆፃፀርዋ ዘሎ ሙሉእ ትግራዋይ ኣብ ወፃኢ ዘሎ ቀጥታ እቲ መረጃ ኣለና እዩ። ተረዲእካ ኣሎ? እወ፣ ካብኦም ክንሰማዕ የድልየና። ንሕና ዜና ዓወት የድልየና። ከይካ ዜና ዓወት ገለ ገለ ንዓና ንተጋሩ ምንም ኣይኮነን ማለት እዩ። እሺ፣ ከቋርፀካ ኢንጂነር፣ በቃ ኣኺላትኒ ሰዓት ክኸይድ ኣለኒ። ብጣዕሚ እየ ዘመስግን፣ የቐንየለይ። ካልእ ግዜ ንሕና ክንዛረበሉ ኢና። ያ። እወ፣ ኣበርቲዕ ክቐጽል እዩ። እሺ። ትግራይ ትስዕር፣ ትግራይ ትስዕር። እሺ ዝሓወይ። እሺ፣ የቐንየለይ። ሓራይ፣ እሺ፣ ቻው። የቐንየለይ። ቻው፣ ብሩኽ ምሸት፣ ቻው። ብሩኽ ምሸት ንዓኻትኩም እውን። وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.